ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ መደብ ንዑደት ኣንቶኒ ብሊንከን ናብ ኢትዮጵያ ዝምልከት ተዘርጊሑ ዘሎ ጸብጻባት፣ እቲ ኣሜሪካዊ በዓል ስልጣን ኣብ ኢትዮጵያ ኣብ ዝጸንሓሉ እዋን ዝተዛተየሉ ጉዳያትን ዝሃቦ መግለጺታትን፣ ጌታቸው ረዳ ምስ ኣንቶኒ ብሊንከን ምርኻቡ ዕላዊ ምግባሩ፣ ኣንቶኒ ብሊንከን ብዛዕባ ኲናት ትግራይን ዝተበጽሐ ስምምዕ ሰላምን ሰራዊት ኤርትራን እውን ዝሃቦ መልስን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሰሉስ ምሸት 14 መጋቢት 2023 ናብ ኣዲስ ኣበባ ድሕሪ ምእታው ምስ በበይኖም ኣካላት መንግስትን በርጌሳውያን ማሕበራትን ዝዘተየ ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ዑደት ዛዚሙ ሎሚ ናብ ኒጀር ኣቕኒዑ ኣሎ። ኣንቶኒ ብሊንከን ካብ ኣዲስ ኣበባ ኣብ ዝነቐለሉ እዋን ኣብ ምስፋን ዘላቒ ሰላም፣ ጸጥታ፣ ዴሞክራስን ዳግመ ሕውየትን ዘተኮረ ውጽኢታዊ ዑደት ገይረ ክብል ኣብ ናይ ትዊተር ገጹ ኣስፊሩ ኣሎ። ምብጻሕ ኣንቶኒ ብሊንከን ናብ ኢትዮጵያ ብዝምልከት ድማ ዝርዝር ጸብጻባት ተዘርጊሑ ዘሎ ኮይኑ፣ ምስ ቀዳማይ ሚኒስተር ኢትዮጵያን ካልኦት ላዕለዎት ሰበ ስልጣን መንግስቲ ፈደራልን ትግራይን ድሕሪ ምዝታይ ከኣ ንዳግመ ሕውየት ብኲናት ዝዓነወ ቆጠባን ሰብኣዊ ሓገዝን ብድምር ክሳብ 780 ሚልዮን ዶላር ዝበጽሕ ሓገዝ ብኣሜሪካ ክግበር ምዃኑ መብጽዓ ዝኣተወ ኮይኑ፣ ምስቶም ኣብ ፕሪቶርያ ንመንግስቲ ፈደራልን ትግራይን ወኪሎም ነቲ ውዕል ዝፈረሙ ኣምባሳደር ሬድዋን ሑሴንን ጌታቸው ረዳን ኣብ ዝተመያየጠሉ ድማ፣ እቶም ዛጊት ተተግቢሮም ዘለዉ ወሰንቲ ምዕባለታት እቲ ስምምዕ፣ ምቁራጽ ተጻብኦ፣ ምብጻሕ ሰብኣዊ ሓገዝ፣ ምጅማር ማሕበራዊ ኣገልግሎት፣ ምፍታሕ ዕጥቂ ሓይልታት ትግራይ፣ ምውጻእ ሰራዊት ኤርትራ ካብ ክልል ትግራይን ዝብሉ ዛዕባታት ከም ዝዘተዩን ትስፉው ገስጋስ ከም ዝረኣየን ካብ ቤት ጽሕፈቱ ዝወጸ መግለጺ ኣመልኪቱ። እዚ ንመጀመርታ ግዜ ናብ ኢትዮጵያ በጺሑ ዘሎ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ንዝጸንሐቱ ብዝምልከት ተዘርጊሑ ኣብ ዘሎ ጸብጻብ፣ ምስ ሰበ ስልጣን ኢትዮጵያ ኣብ ዝገበሮ ርክባት ብዛዕባ ኣተገባብራ ስምምዕ ምቁራጽ ተጻብኦታት፣ ሰብኣዊ ሓገዝን ተሓታትነትን፣ ከምኡውን ንኹሉ ዝሓቁፍ መሰጋገሪ ስርዓተ ፍትሒ ክህሉ ከም ዝተዘራረበ ክግለጽ እንከሎ፣ ብረቡዕ ምሸት ናብ ዩኒቨርሲቲ ኣዲስ ኣበባ ምብጻሕ ዝገበረ ኣንቶኒ ብሊንከን ከኣ ብዛዕባ ሰራዊት ኤርትራ ከምኡ ድማ ተኽእሎታት ምምላስ ኢትዮጵያ ናብ መደብ ኣግዋ ሕቶታት ቀሪብሉ ነይሩ። እቲ ሚኒስተር ወጻኢ ጉዳያት ኣብ ዝሃቦ መልሲ፣ ይወጹ ከም ዘለዉ ሓበሬታታት እኳ እንተሎ፣ እቲ ምውጻእ ግና ዝተደናጎየ እዩ ክብል እዩ መልሲ ሂቡ። ኣብቲ ኣብ ዩኒቨርሲቲ ኣዲስ ኣበባ ዝገበሮ ጋዜጣዊ መግለጺ ብተወሳኺ፣ ኣንቶኒ ብሊንከን ምስ ሰበ ስልጣን ትግራይ ተዘራሪቡ ከም ዘሎ ዕላዊ ገይሩ እዩ። ብወገን ትግራይ ተዘርጊሑ ኣብ ዘሎ ሓበሬታ እውን፣ ጌታቸው ረዳ ንትግራይ ወኪሉ ምስ ኣንቶኒ ብሊንከን ኣብ ኣዲስ ኣበባ ከም ዝተራኸበ ገሊጹ እዩ። ጌታቸው ረዳ ነቲ ምስ ኣንቶኒ ብሊንከን ዝገበሮ ርክብ ኣመልኪቱ ኣማስዩ ኣብ ትዊተር ዘርጊሕዎ ኣብ ዘሎ ሓበሬታ፣ ትማሊ ምስ ኣንቶኒ ብሊንከን ክራኸብ ኣብ ኣዲስ ኣበባ ነይረ። ብዛዕባ ምዕባለታት ኣተገባብራ ስምምዕ ሰላም፣ ንቕድሚት ዘየሰጉሙ ዕንቅፋታትን ኣመልኪተ ተዘራሪበ። ንሰላም ንምዕንቃፍ ዝደልዩ ሓይልታት ዘስዕብዎ ብድሆታት ንምፍታሕ ጽኑዕ ተወፋይነትና ደጊምና ኣረጋጊጽና ኣለና። ከምኡውን ግዝያዊ ምምሕዳር ንምቋም ሓዊሱ ስቓይ ህዝብና ንምቅላል ዝግበር ኩሉ መዳያዊ ጻዕርታትን ኣብ መንገድና ዝገጥሙና ጉዳያትን ኣብ ምፍታሕ እጃምና ክንፍጽም ድልውነትና ኣረጋጊጽና። ማዕረ ማዕሪኡ ኣብ ኲናት ትግራይ ዝተፈጸሙ ገበናት ተሓታትነት ምርግጋጽ ከም ዘድሊ ሓሳብና ኣካፊልና ኣለና። እቲ ዘሎ ናይ መሰጋገሪ ፍትሒ መርሓ መንገዲ ዝነኣድ እኳ እንተኾነ፣ ኣብ ትግራይ ንዝተፈጸሙ ገበናት ተሓታትነት ምህላው ግና ኪኖ ሃገራዊ መርሓ መንገዲ ዝኸይድ ምዃኑ መርገጺና እዩ። ካብዚ ብምብጋስ እዩ ኸኣ ኣህጉራዊ ጻዕርታት ዘድሊ ብምባል ጌታቸው ረዳ ምስ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ኣብ ኣዲስ ኣበባ ተራኺቡ ከም ዝተዛተየ ዕላዊ ገይሩ ዘሎ። ብሊንከን ምስ ኩሎም ኣካላት ድሕሪ ምርኻቡ ረቡዕ ኣማስዩ ኣብ ዝሃቦ ጋዜጣዊ መግለጺ፣ ኣብ ኢትዮጵያ ኣተባባዒ ምዕባለ መስርሕ ሰላምን ርግኣትን ከም ዝተዓዘበ ድሕሪ ምሕባር፣ ነቲ ብኲናት ተሃስዩ ኣስታት 20 ቢልዮን ዶላር ዝሓትት ዳግመ ህንጸት ሃገር ንምሕጋዝ ግን ዝያዳ ሓቋፊ፣ ኣሳታፍን ግሉጽን መስርሕ ንኽግበር ጻውዒት ኣቕሪቡ። ኣንቶኒ ብሊንከን ናብ ኢትዮጵያ ክበጽሕ እዩ ካብ ዝበሃል ኣትሒዙ፣ ምስ ዑደቱ ብዝተሓሓዝ ብተደጋጋሚ ክለዓል ዝጸንሐ ጉዳይ እንድሕር ነይሩ፣ እቲ ኢትዮጵያ ብሰንኪ ኲናት ትግራይ ካብኡ ከም እትወጽእ ዝተገብረ ብናጻ ታሪፍ ፍርያታ ናብ ኣሜሪካ ከተእቱ ዝፈቕደላ ዝነበረ ዕድል ኮይኑ፣ ኣንቶኒ ብሊንከን ብዛዕባ እዚ ጉዳይ ተሓቲቱ እውን መሊሱ እዩ። ብሊንከን ኣብ መልሱ፣ ኢትዮጵያ ካብቲ ውዕል ዝተሰረዘት ነቶም መሰረታውያን ኣዕኑድ ስለ ዝጠሓሰት እያ። ክትምለስን ዘይክትምለስን ድማ ኣባይ ዝውዳእ ዘይኮነስ፣ ኣብ ባይታ እትገብሮ ለውጢ እንተልዩ ተመርሚሩ ብኻልእ ኣካል ዝውሰን እዩ ኢሉ። ኣሜሪካ ንኢትዮጵያ ካብ ኣግዋ ከተውጽኣ እንከላ፣ ግህሰት ሰብኣዊ መሰላት ከም ዝፈጸመት ዝገለጸት ኮይና፣ ኢትዮጵያ ግን ነዚ ትቃወሞ እያ ጸኒሓ። ኣብ 2005 ፎሩም ኣግዋ ዘአንገደት ኢትዮጵያ ዝተፈላለዩ ፍርያት ብሰፊሑ ድማ ዓለባን ክዳውንትን ናብ ዕዳጋ ኣሜሪካ ብምቕራብ ካብ 2005 ጀሚራ ብሚልዮናት ዝቑጸር ናይ ወጻኢ ባጤራ እቶት ክትረክብ እያ ጸኒሓ። ኢትዮጵያ ካብ ኣግዋ ድሕሪ ምውጻኣ ብጀካቲ ካብ ቀረጽ ናጻ ንግዲ እትረኽቦ ረብሓ ኣስታት 200,000 ትሑት እቶት ዘለዎም ስድራ ቤታት ከም ዝተጸልዉ፣ ብፍላይ ድማ ምስቲ ኣብ ትግራይ ዝነበረ ግጭት ዝኾነ ርክብ ዘይብለን ብብዝሒ ኣብ ናይ ዓለባ ፋብሪካታት ዝሰርሓ ደቂ ኣንስትዮ ከም ዝተጎድኣ ክትገልጽ እያ ጸኒሓ። ብፍላይ ከኣ ብ2 ሕዳር ኣብ ፕሪቶርያ ስምምዕ ሰላም ድሕሪ ምፍራሙ ናብቲ ብናጻ ቀረጽ ንብረታ ናብ ኣሜሪካ እትእትወሉ መደብ ኣግዋ ክትምለስ ብተደጋጋሚ ሕቶታት ኣቕሪባ እያ። ብሊንከን ከኣ ከምቲ ኣቐዲሙ ዝተገለጸ ኢትዮጵያ ናብቲ መደብ ክትምለስን ዘይክትምለስን ኣባይ ዝውዳእ ዘይኮነስ ኣብ ባይታ እትገብሮ ለውጢ እንተልዩ ተመርሚሩ ብኻልእ ኣካል ዝውሰን እዩ ብምባል እቲ ግጭት ንምውጋድ ዝተገብረ ስምምዕ ብኸመይ ይኸይድ ከም ዘሎ ብምግምጋም ነቲ ስምምዕ ሙሉእ ብምሉእ ንምትግባር ብዙሓት ዕማማት ተሪፎም ከም ዘለውን እሶም ድማ ኣብ ትግባረ ክውዕሉ ተስፍኦም ምዃኑን እዩ ተዛሪቡ። ብሊንከን ብተወሳኺ ክልቲኦም ወገናት ምምስራት ግዝያዊ ምምሕዳር ትግራይ ከም ኣገዳሲ ዕማም እቲ ስምምዕ ከም ዝርእይዎ እውን ጠቒሱ እዩ። ንሱ ኣብ ዘረብኡ ሰላም ኣብ ህይወት ዜጋታት ዝጭበጥ ውጽኢት ከም ዘለዎ ክርእዩ ኣለዎም። እዚ ዝኸውን ከኣ እቲ ግጭት ደው ምስ በለ ድሕሪኡ ግን ክግበሩ ዝግብኦም ጉዳያት ኣለዉ ክብል እዩ ተዛሪቡ። ብዛዕባ እቲ ኲናትን ኣተገባብራ ስምምዕ ሰላምን ብዝምልከት ድማ ብሊንከን ነቲ ን2 ዓመት ዝቐጸለ ኲናት ኢትዮጵያ ፍጹም ኣዕናዊ ክብል ገሊጽዎ። እቲ ኲናት ከኣ ኣማኢት ኣሽሓት ሰባት ከም ዝቐተለ፣ ኣብ ልዕሊ ደቂ ኣንስትዮ ሰፊሕ ጾታዊ ዓመጽ ከም ዘስዓበን ብሚልዮናት ዝቑጸሩ ዜጋታት ካብ መረበቶም ክስደዱ ከም ዘገደደን እውን ገሊጹ። ብሊንከን ኣስዒቡ ሆስፒታላት፣ ኣብያተ ትምህርትን ንግዳዊ ትካላትን ብኸቢድ ኣጽዋር ከም ዝተሃርማን ከም ዝዓነዋን ብዙሓት ሰባት ድማ ብሕጽረት መሰረታዊ መግቢ፣ መጽለልን መድሃኒትን ይሳቐዩ ከም ዘለዉ እዩ ገሊጹ። ብሊንከን እቲ ግጭት ብቐዋምነት ንምቁራጽ ዝተገብረ ስምምዕ ሰላም ዓቢ ዓወትን ኣብ ምድሓንን ምምሕያሽ ህይወትን ዝተወስደ ኣገዳሲ ስጉምቲ ክብሎ እንከሎ፣ ሃገሩ ነቲ ኣብ ኢትዮጵያ ተኸሲቱ ዘሎ ድርቂ ንምቅላል ድማ ደገፋ ከም እትቕጽል ኣረጋጊጹ። ኣንቶኒ ብሊንከን ኣብ ናይ ኢትዮጵያ ጻንሖቱ ብጀካቲ ምስ ሰበ ስልጣን መንግስቲ ፌደራልን ትግራይን ዝገበሮ ርክባት ምስ ዝተፈላለዩ በርጌሳውያን ማሕበራት እውን ርክባት ዝገበረ ኮይኑ፣ ብድምር ድማ ንሰብኣዊ ሓገዛት ዝኸውን 780 ሚልዮን ዶላር ብኣሜሪካ ሓገዝ ንኢትዮጵያ ክወሃብ ምዃኑ መብጽዓ ኣትዩ ኣሎ። ካልእ ኣንቶኒ ብሊንከን ኣብ ዑደቱ ዝተዛተየሉ ጉዳይ እንድሕር ኣሎ፣ ኣብ እዋን ኲናት ንዝተፈጸሙ ግህሰት ሰብኣዊ መሰላት ተሓታትነት ምስፋን ኣገዳሲ እዩ ክብል እንከሎ፣ ኢትዮጵያ ነቶም ጥሕሰታት ኣብ ዕርቅን ተሓታትነትን ማእከል ብዝገበረ መልክዑ ንምጽራይን ንምፍራድን ዘቕረበቶ መሰጋገሪ ስርዓተ ፍትሒ ንኹሉ ብዝሓቁፍ መንገዲ ክትግበር ጻውዒቱ እዩ ኣቕሪቡ። ብተወሳኺ ኣንቶኒ ብሊንከን ኣብቲ ሃገር ዝረአ ዘሎ ተደጋጋሚ ብሄራዊ መጥቃዕቲ፣ ሱር ዝሰደደ ጽልኢ፣ ብሄራዊ ምፍልላይን ምእላይ ኣገዳሲ ምዃኑ ገሊጹ። ነዚ መስርሕ ንምድጋፍ ከኣ ሃገሩ ፋይናንሳውን ቴክኒካውን ደገፍ ትገብር ምህላዋ እውን ሓቢሩ። ተልእኾና ኣብ መንጎ ኣሜሪካን ኢትዮጵያን ድልዱል ሽርክነት ምህናጽ እዩ ዝበለ ኣንቶኒ ብሊንከን፣ ሃገሩ ንቁጠባ፣ ልምዓት፣ ትምህርቲ፣ ዴሞክራሲን ኢትዮጵያ እትገብሮ ኩሉ መዳያዊ ደገፍ ክትቅጽሎ ምዃና ቃል ኣትዩ። ድሕሪ ምብጻሕ ኣንቶኒ ብሊንከን ናብ ኢትዮጵያ፣ ሕጂ እውን ኣሜሪካ ኣብቲ ን2 ዓመት ዝቐጸለ ኲናት ትግራይ ንዝተፈጸመ ከቢድ ግህሰት ሰብኣዊ መሰላት ተሓታትነት ክረጋገጽ ኣብ ዝብል መርገጺኣ ጸኒዓ እያ ዘላ። ኣንቶኒ ብሊንከን ቅድሚ ናብ ኒጀር ምቕንዑ ምስ ኣቦ ወንበር ሕብረት ኣፍሪቃ ሙሳ ፈኪ ኣብ ኣዲስ ኣበባ ተራኺቡ እውን ዘትዩ እዩ። ኣብቲ ምስ ኣቦ ወንበር ሕብረት ኣፍሪቃ ሙሳ ፈኪ ዝገበሮ ርክብ፣ ኣፍሪቃ ኣብ ባይቶ ጸጥታ ውድብ ሕቡራት ሃገራትን ጉጅለ 20ን ሓዊሱ ኣብ ዝተፈላለዩ ኣህጉራውያን ዓበይቲ ትካላትን ማሕበራትን ልዑል ግደ ክትህልዋን ክትውከልን ከም ዝድግፉ ገሊጹ። ኣብ መደምደምታ ኣንቶኒ ብሊንከን ናብ ኢትዮጵያ ኣብ ዝገበሮ ምብጻሕ፣ ኢትዮጵያ ምስ ኣሜሪካ ዘለዋ ርክብ ናብ ንቡር ንምምላስ፣ መጀመርታ ብሓፈሻ ኣብ ሰሜን ኢትዮጵያ ብፍሉይ ድማ ኣብ ክልል ትግራይ ዝተበጽሐ ስምምዕ ሰላም ዝያዳ ኣብ ምምዕባል ክትሰርሕ ይግባእ ክብል እንከሎ፣ ኢትዮጵያ ቀጻሊ ጥሕሰት ሰብኣዊ መሰላት ከም ዘይህሉ ከተረጋግጽን ድሕሪ እቲ ን2 ዓመታት ዝጸንሐ ኲናት ንኹሉ ዝሓቁፍን ተኣማንነት ዘለዎን መሰጋገሪ መስርሕ ፍትሒ ክትምስርት ከም ዘለዋ ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።